ሶሻል ሜድያ ኣይውፃእ፣ ፅቡቅ ኣይኮነን። ዋላ ነቲ እንታይ ዝበሃል ሲ ፅቡቅ ኣይኮነን። ኣብ ኮመንት ትግፋዕ ሰብኣይን ሰበይትን ኣብ ኮመንት፣ እዚ ፅቡቅ ኣይኮነን። ዋላ እውን ኣብ ኮመንት እንተወዲሶምኻ በቃ ዘየለ እንታይ ዝበሃል ዘየለ ኢነርጂ እዮም ድቡኻ ደሉ። ዋላ ሓጎስ እውን ይቐትለካ እዩ፣ ፅቡቅ ኣይኮነን። ሕጂ በቃ ተፈቂርካ በቃ ሰብኣይ ከም ደይትፋለጥ ከማን ክትከውን ኣለካ። ንኣብነት ናይ ሶሻል ሜድያ ልምዲ እንተ ደኣ ኣለካ ኮይኑ ሪሌሽንሽፕ ከም ደይብልካ መሲልካ ከማን ዋላ ብፖለቲካ ዲኻ ዋላ ብገለ ኣብ ሶሻል ሜድያ ትመፅእ ተለኻ ኣይትዛረበሉ። እንታይ የገድሰካ? ብዙሕ ነገር እንታይ ዝበሃል ኣይኮነን። ቧ ስኢልካ በቃ እዚ ሓዱሽ ነገር እዚ በቃ ተፋቲና ተፋቂርና ገለ ዝበሃል ከቢድ እዩ። ዘረባ ንውሕልኩም፣ በጃኻትኩም ልቢ ንግበር፣ ልቢ ንግበር ጋይስ። Thank you። ኣነ ዝገርመንስ ፍቅሪ ከሎ ድዩ ወደይ በዚ ሎሚ? ገርመካ እዩ። እንድዒ። Thank you። ሰላም ሰላም ሓውና። ሰላም ሳሚ፣ ደሓን ዶ? ዴቭ ሰላም ዶ ዓብ ሰብ? ተሻ ተሻ፣ ከመይ ኩላትኩም ኣሕዋት? በዚ ናይ ሓውና ሕማቕ ተረኺቡ፣ ንሓውና መንግስተ ሰማይ ዋርሶ፣ ንመላእ ስድራ ቤት ከምኡውን ፈተውቲ ጽንዓት ይሃብኩም። ሕማቕ ተረኺቡ። ማለተይስ ቃላት ይሓጽረካ በዚ ናይ ሓውና ክትዛረብ። ልዕሊ ኩሉ እዚ ማለት ኩሉ ተዛሪብኩሞ ዲኹም? እንታይ ኣሎ ግን መሲልኩም ኣብዚ ቀዳማይ ዓለም ዋሕዲ ህዝቢ ኣለዎም። ሕጂ ብጣዕሚ ስደተኛ ይደልዮም እዞም ቀዳማይ ዓለም። እቲ ናቶም ወለዶሲ እንዳጎደለ ስለ ዝኸይድ ብስደተኛታት ገይሮም ክምልእዎ እዮም ዝደልዩ። ሕጂ ንዓና ክቕበሉና ክንመጾም ገለ ክለና ፈትዮምና ኣይኮኑን። ግን ኣብዚ መጺኻ ኸዓ ዓዲ መሰል እኳ ተኾነ ጸቕጢ ክገብሩልካ እዮም። ንስኻ ይኹን ውላድካ ይኹን ተማሂርካ ብሉጽ ሰብ ኮንካ ልዕሊኦም፣ ልዕሊቶም ጸዓዱ፣ ልዕሊቶም ዜጋታት ክትወጽእ እውን ኣይደልዩኻን እዮም። ኣብ ዝተፈላለየ ናይ ስደተኛታት ይኹን ኣብ ዝተፈላለየ ይኹን ከምዚ ከምዚ ኢሉ ዋላ ብዙሕ ትዕድላት ተሃለወ ቶፕ ክትወጽእ ኣይደልዩኻን እዮም። እንታይ ደኣ ዋላ ሰሪሕካ እንተኣተኻ ከምዚ ናይ ወልፊ ኣበር ወይ ልምዲ ክህልወካ ይደልይዎ እዮም። ከምቲ ነቲ ወልፍታት ክትጅምር ከለኻ ይርእዩኻ እዮም። ግን ክሳብ ትለማመዶ ሱቕ ይብሉኻ እዮም። ደሓር እቲ ኣብ ደምካ ምስ ኣተዉ ምስ ፈለጡ ግን ከም ደገፍ ይገብሩ እዮም። ንስኻ ሕጂ ካብኡ ክትሃድም ኣይትኽእልን ኢኻ። ኣብቲ ከባቢ ኢኻ ዘውር። ብሉጽ ሰብ ኮንካ ንዖም ክትሓልፎም ግን ኣይደልዩኻን እዮም። ኣብ ገለገለ ዓድታት ትነብሩ ዋላ ደቅኹም ረኣይዎም። ማዕሮም ልዕሎም ክሓልፉ እንከለዉ ወድኻ ከምዚ ጸገም ኣለዎ፣ ከምዚ ክንገብሮ ኢና፣ ከምዚ ሓገዝ ዘሎ እዩ፣ ዋላ ብሉጽ ሰብ ከሎ ንስኹም ጠበቓ ወድኹም ኮንኩም ወደይ ብሉጽ ሰብ እዩ ንፉዕ ኢልኩም ዝኾነ ይኹን ክግበር ከሎ ቅድሚት ወጺኹም ክትከታተዑሎም ክትወጽሎም ተዘይኽኢልኩም ነቶም ደቅኹም እውን ከማኹም እዮም። ስለዚ እቲ ዝያዳ ንሕና ኸዓ ፈቲና ኣይኮናን። ኣነባብራና ከምዚ ኣነባብራ ስድራ ቤት ምስ ዓበይቲ ስድራ ቤት ስለ ዝዓበና ካብ ስድራና ተፈሊና ስደት ወጺእና ክሳብ ኣብዚ ቀዳማይ ዓለም ንበጽሕ ኣብ ሊብያ፣ ኣብ ሱዳን፣ ኣብ ኢትዮጵያ ኣብ ቅድሚ ዓይንና ኣሕዋትና እንዳተቐትሉ ኣሕዋትና እንዳተዓመጻ ከምዚ ስለ ንመጽእ ክሳብ ኣብዚ ንመጽእ ብጣዕሚ ከም ትራማ ኣለና። ዋላ ክሳብ 5 ዓመት፣ 6 ዓመት፣ 4 ዓመት ትገብር ጽቡቕ ድቃስ ኣይትድቅስን ኢኻ። እቲ ዝሓለፍካዮ ሽግራት ኩሉ ግዜ ድቃስ ኣይህበካን እዩ። ደሓር ብፍላይ ዝንኡስ ወለዶ ካብ መንጎ ኣቦኡን ኣደኡን ካብ ማእኸል ኣሕዋቱን ተፈልዩ ክመጽእ ከሎ ከም መዘናግዒ ኢሉ ይጅምሮ ነቲ መስተ ማለት እዩ። ኣብ ደሙ ምስ ኣተው ከዓ ብጣዕሚ ይብደል። ሕጂ እንታይ ዝብሎ ናይ መወዳእታ ኩሉ ግዜ ሽግራት ብመስተ ኣይፍታሕን እዩ። ሽግራት ከምዚ ብወልፍታት ኣይፍታሕን እዩ። ሽግራት ድንን ኢልካ ምስቲ ንዓኻ ዝመስል ሰብ ዋላ ናይ ቋንቋ ሕፅረት ይሃለወካ ደኣ እምበር በቲ ዝከኣለካ መጠን ምስ ኣሕዋትካ ክትረዳዳእ ኣለካ። ኣብ ከባቢኻ ዘሎ ቤተክርስትያን እንተልዩ ጥርኑፍነት ናይ ኤርትራውያን እንተልዩ ኣብኡ ኺድካ ክትሰማማዕ ከተዕልል ኣለካ። በይንኻ ኾንካ ሽግርካ መስተ ሰቲኻ ከተረሳስዕ ትሓስቦ ተኾንካ ወይ ድማ ንዝኾነ ይኹን ናይ ወልፊ ዝሰሓብ ስሒብካ ከምዚ መሊስካ ኢኻ ተዕብዮ ዘለኻ እምበር ክፍታሕ ኣይከኣልን እዩ። ስለዚ ቅድሚ ኩሉ ድሕሪ ኩሉ መስተ መፍትሒ ሽግር ክኸውን ኣይክእልን እዩ። እዚ ሓውና ኣብ ቅድሚ እዚ ሰብ ስለ ዝኾነ ብዙሕ ነገር ድምፆም ዘይተሰምዑ በማጻጽኦም በቲ ኣብዚ ስደት ዝጸንሑ ገዳይም ስደተኛታት ተነጽሎ ዘጋጥሞም፣ ድምጺ ዘይብሎም፣ ኣብ ባቡር ዝኣተዉ፣ ተሓኒቖም ዝጠፍኡ፣ ገለ ሰትዮም ዝሞቱ እውን ኣዲኦም ትቑጸሮም። ብሰንኪ ፖለቲካዊ ዘለዎም መርገጺ፣ ብሰንኪ ዘለዎም፣ ንሕናሲ ክንዓቢ ከለናሲ፣ ሓቂ ዘረባ፣ ለባማት ወለዲ እዮም ኣዕብዩና፣ ዕድለኛታት ኢና። ዝኾነ ይኹን ከይንሽገርሲ ዝሓልፉልና ወለዲ ነይሮምና። ኣብዚ ምስ መጻና ግን፣ ዓይቢ ሓውኻ ኮይኑ ዝድግፈካ፣ ኣቦኻ ኮይኑ ዝመርሓካ፣ ኣዴኻ ኮይና ትኣልየካ ስለ ዘይብልና፣ እቶም ኣብዚ ዝጸንሑ ገዳይም ስደተኛታት ሓቖፍቲ ኣይኮኑን፣ ነጸልቲ እዮም። ብዙሕ ድምጺ ዘይብሎም ዝጠፍኡ ኣዲኦም ትቑጸሮም። ኣይኮነን ደቂ ተባዕትዮስ ደቂ ኣንስትዮ ኣለዋ። ደቂ ኣንስትዮሲ ኣዲአን ትቑጸረን ዝጠፍኣ፣ ዝተበደላ፣ ኣብ ማሕበራዊ ዘይረኣያ፣ ናብ ሰብ፣ ናብ ኣሕዋተን፣ ናብ ፈለጥተን፣ ናብ መተዓቢተን እውን ዘይቀርባ ኣለዋ፣ ዝተበደላ ማለት እዩ። ስለዚ ሓንቲ ክብለኩም፣ ብፍላይ እዚ መንእሰይ ኣብ ከባቢኻ ተሎ ከምዚ ናይ ኣብ ዝኾነ ይኹን ጥርናፍ ከይድካ ክትዋሳእ ኣለካ። ዝኾነ ይኹን ስፔሻሊ ኸዓ ካብ ቤተክርስትያን ከዓ ክትርሕቁ የብልኩምን። ኣእላፍ ሎሚ፣ ቀደምስ ውሑዳት መራሕቲ ሃይማኖት ነይሮም። ሎሚ ኣእላፍ ኣእላፍ ዝኾኑ መራሕቲ ሃይማኖት ኣለዉ። ኣባት ነብሲ ሓዙ። ፕሮቴስታንት ተኾንካ ኣብቲ ፓስተር ኪድ፣ ካቶሊክ ተኾንካ ኣብቲ ቤተክርስትያን ኪድ፣ ኦርቶዶክስ ተኾንካ ኣብ ቤተክርስትያን ኪድ። ኩሉ በብእምነትካሲ ኣብቲ ዘለኻዮ እምነት ጸሎት ክትገብር ኪድ እሞ ኣባት ነብሲ እውን ሓዝ። ኣባት ነብሲ ዋላ ካህን እንተዘይረኸብካ፣ ዓበይቲ ሰባት ወንጌል ዝሰብኩ ሰባት ተረኺብካ ኬድካ ምስኦም ተረዳዳእ፣ ኣዕልል። በይንኻ ምዃን መፍትሒ ሽግር ኣይኮነን። ልዕሊ ኩሉ፣ ልዕሊ ኩሉ ኸ ፍቑራት ኮንኩም፣ ከምዚ ዝሓወይ ሓደ ክዛረብ ጸኒሑ፣ በቃ ፍቕሪሲ ምስጢር እዩ። ፍቕሪ ንስኻ ትገብሮ ምስ ኣፍቃሪትካ፣ ምስታ ዝተላለኻያ ሰብ፣ ስእሊ እውን ሸር ኣይትበል፣ ስእላ ሸር ኣይትበል፣ ንስኺ እውን ስእሊ ናይ ኣፍቃሪኺ ሸር ኣይትበሊ። ከምዚ ንገብር ኣለና ኢልካሲ ናብ ሜዳ ኣይተውጻዮ። ምኽንያቱ ኣብ ፍቕሪ ዋላ ወዲ ተኾንካ ዓርክኻ ይሕስደካ እዩ፣ ዓርክኻ ቀንኣልካ እዩ። ናትካ ናይ ኣፍቃሪትካን ዝተዛረብካዮ ንዓርክኻ ተነጊርካዮ፣ ኩሉ ግዜ ባዕልኻ ንፋስ ስለ ዘእተኻሉ ዓርክኻ እውን ክወስደልካ ክእል እዩ። እታ ጓል እውን ከምኡ ማለት እዩ። ስለዚ ኣይኮነን ናብ ማስ ሜድያ ሲ ምስቲ ዓርክኻ ምስ መሓዛኻ ከማንስ ከምዚ ገይረልኻ ኣይትበል። ኣብ ውዱእ ነገር ንዓርክኻ ንመሓዛኻ ትነግር። ስለዚ ከምዚታት ሸር ኣይንበል። ከምኡ ድማ እዚ ኣብ ዝኾነ ይኹን ኣብ ስድራ ቤት ዋላ ሓዘን ከጋጥም ከሎ፣ ትፈልጦ ሰብ ክመውት ከሎ፣ ስድራኻ ክመውት ከሎ፣ ካብ ስድራ ቤትካ ምሻሎ ድንገት ከጋጥም እንከሎ፣ ኣብ ፕሮፊል ናትኩም፣ ወይ ንስኹም ትፈልጥዎ ሰብ ክመውት ከሎ ኣብ ፕሮፊል ናትኩም ጸሊም ኣይትግበሩ። ናይ ከም ናይ ትሪስ ናይ ሓዘን ምልክት ዝኾነ ይኹን ሸር ኣይትበሉ። ንገለገለ ሰባት ንስኻ ክትኽእሎ ትኽእል ኢኻ። ገለገለ ሰባት ግን ሓዘን ዘይክእሉ ኣለዉ። መሊስካ ገለ ሰባት ኣሕዋቶም እንከለውስ ኣብ ማስ ሜድያ ዝርድኡ ኣለዉ። ሞት ናይ ኣሕዋቶም፣ ሞት ናይ ዝኾነ ስድራ ቤቶም ሲ ኣብ ማስ ሜድያ ይርድኡ ኣለዉ። ስለዚ ናይ ዝመተ ሰብ ሸር ኣይትበሉ። ዋላ ፕሮፋይልኩም ናትኩም ቀልጢፍኩም ጸሊም ኣይትግበሩ። ሓደራኹም ማለተይሲ ኩሉ ግዜ ክትነብር ከለኻ ነብስኻ ጥራይ ይኹን ከባቢኻ እውን ምሕላው ጽቡቕ እዩ። እንተ ብፍላጥ እንተ ዘይብፍላጥ በቲ ሸር ንብሎሲ ንብዙሓት ሰባት ንብድል ኣለና። ልዕሊ ኩሉ፣ ልዕሊ ኩሉ ግን ምንባር ሓንቲ ግዜ እያ። ንስኻ ኣብ ዓለም ክትነብር ከለኻሲ በቃ ብፍቓድ ኣምላኽ እያ መጺኻ። እታ ኣምላኽ ዝወሰዳ ነብሲ፣ ዘምጽኣ ነብሲ ኣምላኽ ክወስዳ ኣለዎ። ንስኻ ናብዚ መምጽኢኻ ንስደት ዕላማ ኣለካ። ካባኻ ዝጽበዩ ገሊኦም ቅጫ ክበልዑ፣ ገሊኦም ጸባ ክሰትዩ ኣፎም ሃህ ኣቢሎም ካባኻ ዝጽበዩሲ ብዙሓት እዮም። ንሕና ብፍላይ ኤርትራውያንስ ንነብስና ኣይኮናን ንነብር። ንነብስና ኣይኮናን ንነብር። በቃ ኣንሶላና ከይቀየርናሲ ንስለ ስድራና ኢና ንነብር። ኣነባብራና ኣመጻጽኣና ትፈልጡ ኢኹም። ንስኻ ምሕላፍካሲ ትንፋስ ናይ ብዙሓት ሰባት ትዓጹ ከም ዘለኻስ ክርድኣካ ኣለዎ። ንነብሱ ዝነብር ኤርትራዊ የለን። ኣብዚ ኾንካ ነብስኻ ትኸውን፣ ሓዳርካ ትኸውን፣ ነደኻ ትኣሊ፣ ነቦኻ ትኣሊ፣ ንሓውኻ ትኣሊ፣ ንጽጉም ሓውኻ ትኣሊ፣ ንጽጉማት ሰባት ትኣሊ። ትንፋስ ናይ ብዙሓት ሰባት ጸርካ ትነብር ዘለኻ መንእሰይ ኢኻ፣ ብፍላይ ኤርትራውያን ማለት እዩ። ስለዚ ንስኻ ምንባርካሲ ትርጉም ኣለዎ። ንስኻ ሓንቲ ትንፋስ ተሕልፍ ኣለኻ። ትንፋስ ናይ ብዙሓት ሰባት ጸርካ ትኸይድ ከም ዘለኻ ግን ክርድኣካ ኣለዎ። ክሓርቕ ይኽእል እዩ። ክትበኣስ ትኽእል ኢኻ። ግን ባእሲ መናብርትና እዩ። ኖርማል እዩ። ዘይጋገ ሰብ የለን። እንደገና ሽግር ከዓ መናብርቲ እዩ። ስለዚስ ብናይ ሓንቲ መዓልቲ ጌጋ ኣፍ ናይ ብዙሓት፣ ትንፋስ ናይ ብዙሓት ሰባት ትዓጽ ስለ ዘለኻ፣ ትንፋስ ብዙሓት ጸዊርካ ትኸይድ ሰብ ተኾንካ ኸኣ፣ ንስለኻ ዘይኮነ ንስለ ኩሉ ከባቢኻን ስድራ ቤትካ እውን ራእሲ ስለ ዘለካ ትንፋስ ምሕላፍ ጌጋ እዩ። ካባኻ ዝጽበዩስ ብዙሓት እዮም። መን ንፈልጥ፣ እስኻ መራሒ ኮንካሲ ዓይኒ ብዙሓት ኮንካ ንብዙሓት ሰብ ጸርካ ትነብር ሰብ ትኸውን። ሽዱሽተ፣ ሎሚ ሽዱሽተ ኣለኻ፣ ጽባሕ ግን 60 ሰብ ክትጸውር ኢኻ። 6 ሚልዮን ክትጸውር ኢኻ። 6 ሚልዮን ክትመርሕ ኢኻ። ሕጂ ንስኻሲ በቃ ብምስሊ ኣምላኽ ዝተፈጠርካ ሰብ፣ ብፍቓድ ኣምላኽ ዝተፈጠርካ ሰብ፣ ዓይኒ ብዙሓት ኢኻ እሞ፣ ሓደ ትንፋስ ጥራይ ይኸውን ዘለካ፣ ንስኻ ትንፋስ ናይ ብዙሓት ኮንካ ዝመጻኻ ሰብ ኢኻ። ስለዚ እዚ ሞት ኣምላኽ ዘምጽኣ ነፍሲ ኣምላኽ ክወስዳ ኣለዎ። ባዕልኻ ትንፋስካ ምሕላፍ ጽቡቕ ኣይኮነን። ምናልባት ሽግር ከጋጥመና ይኽእል እዩ። ኩሉ ኤርትራዊ ኣብዚ፣ ልዕሊ ኩሉ ኣብዚ ውድቕና ዘሎ ብሰንኪ እቲ ናይ ፖለቲካዊ መርገጺ ዘለና ፍልልይ እዩ። ሽግርና ፈሊጥና ግን ኣብ ከባቢና ነንዓና ዝመስል ክንተሓገዝ ክንዳገፍ ኣለና። ኣብ ጥቓኹም ዘሎ ቤት ክህነት፣ ቤተ ክርስቲያን እንተሊኹም ከኣ ቤተ ክርስቲያን ኪዱ። ብዙሓት ሰባት ሎሚ እኮ ምሻሎ፣ ቅድሚ ሕጂ ብዙሓት ጠፊኦም እዮም፣ ሎሚ እውን ይጠፍኡ ኣለዉ። ግን ኣብ ከባቢና ዘሎ ሰብ ድሌት እንተደልዩ፣ ይቃወም እንተደልዩ ይደግፍ። ግን ኣብ ጥቓኻ ዘሎ ብፍላይ መንእሰያት ንጠንቀቐሎም። ዋላ እዚኦም ከምዚ ምስ ስድራኦም ኮይኖም ከምዚ ባርነባርን ዝበሃሉ ቆልዑ ዘሕድጉ ዘለዉ ብዙሓት ኣብኡ ምስ ከዱ ብዙሕ ሽግር እዮም ዝረኽቡ። ስለዚ ካብ ስድርኡ ዝተፈልየ ቆልዓ ትፈልጥ ተኾንካ፣ ትሕቲ ዕድመ ኮይኑ ኣብ ናይ መእለይ ዝእለዩ ተኾይኖም፣ ጥርኑፋት ኮንኩም ነቶም ዝተሓደጉ ከድኩም ከማን ሓግዝዎም፣ ካብኡ ክወፁ ደግፍዎም። ከምዚኣ ክብል ይዓጹ። ንመላእ ስድራ ቤት ጽንዓት ይሃብ። የቐንየለይ።